ሌሊት እዩ። ብታእከዝራ ብዘይ ቀልዓለም ንማሌሊት ክንፀርፈሉን ከነዋርዱን ታሕትን ላዕልን ከነብሎም ብዙሕ ነገራት ኣለና። ነቲ ህዝቢ ንግደፎ። ንሕና ይንፈርድን ኢና። ሕጂ እቲ ፍርዲ ብቅድሜና ትርእይዎ ኣለኹም፣ እቲ መድረኽ ትርእይዎ ኣለኹም፣ እቲ ዓዲ ትርእይዎ ኣለኹም፣ እቲ ሃገር ኣበይ ይወድቕ ኣሎ ትርእይዎ ኣለኹም፣ ወያነ እንታይ ልቕሙፅ ኣሎ ትርእይዎ ኣለኹም፣ ወግሐ ፀብሐ ዘውፅኦ መግለፅታት ነንሕድሕዱ ተዋቕዐ ትርእይዎ ኣለኹም። ጥቂት ውሕዳ ሻዕብያ ዝለኣኾም ስቲል ሕጂ እውን ወያነ ኣብ ዘይከውን ሸንኮለል ኣትዩ ኣሎ። እቲ ሕቶ ክሽፈን ዝኽእል ሕቶ ኣይኮነን። ወያነ ዕምሩ ወዲ እዩ። ማሌሊት ዕምሩ ወዲ እዩ። ስለዚ ነዚ ዕምሩ ዝወድአ ትንፋስ ከይሰኩዕ፣ ከይሕከም፣ ቁስሉ ከይሐዊ፣ ከይሕክል፣ ሸፊቱ ከዓ ካልእ ከይገብር ገጥ ኣቢልና ንሕና እታ ናይ መጨረሻ መካነ መቃብር ናይ ወያነ የዕሚቕና ክንቀብሮ ክንክእል ኣለና። ድሕሪኡ እፎይታና ኣረጋጊፅና፣ ጉዳይ ልምዓትና ጌርና፣ ዘቤታዊ ስራሕና ጌርና፣ ሃገርና ናብቲ ዝድለ ጠርዚ ናይ ምዕባለ ክነብፅሓ እዚ ክንገብር። ሰቲት ከመይ ኣለኻ? ክንገብር ክንክእል ኣለና። ስለዚ ቴንክ ዩ ኩልኩም። ንውፃእ ባህላ ኢኻ ኣየድልየናን እዩ ፀርፊ። ከድሪ ሓጂ ምሳይ ብብሕቲ እንተተዕልልሲ ዝበልክዮ ካብኡ ክፍኤ እየ ዝዛረበኪ። ካብኡ ኣኽፍኤ እቲ ዝበልክዮ ዋላ መረብ ዝበልክዮ ዋላ ካልእ ግን ፅቡቅ ኣይኮነን። ንህዝቢ ምፅራፍ ትርጉም የብሉን። ህዝቢ እውን ክፅረፍ የብሉን። ናይ ብሓቂ ብሓቂ እንተመፂና ህዝቢ ኣይፅረፍን እዩ። ኩሉ ህዝቢ ትግራይ ገበነኛ እዩ ንብሎ ኢና። መዓት ገበነኛታት ኣለዎ። ኦኬ። መዓት ተሓተቲ ኣለዉ። ኦኬ። መዓት ምስኦም ኮይኖም ዘጣቕዑ ምስ ሰራዊት ወሪዶም ንብረት ኤርትራውያን ዝዘመቱ ኣለዉ። ኦኬ። ኣነ ዶ ክሓተኩም፣ ንምንታይ ተጋሩ ተጋሩ ትብሉ? ተጋሩስ ዕላማ ነይርዎም፣ ከፍርሱና፣ ከዳኽሙና፣ ኣላሽ ከብሉና፣ ክውሕጡና፣ ናጽነትና ነበረያ ነበረ ክገብርዎ ብዕላማ እዮም ተበጊሶም። ዋ፣ እቶም ኤርትራውያን ደድሕሪኦም ከይዶም መሬት እንዳመርሑ፣ ጎዳጉዲ ስውኣት ቁሒቶም፣ ዓስከሬን ሰማእታት ኣብ ጽርግያ ዝበተኑ፣ ፈቆዶ ገዛውቲ እንዳ ሻዕብያ እዚ እዩ፣ እንዳ ሻዕብያ እዚ ኮነ እንዳበሉ፣ ኣረጊት ዓራት ከይተረፈ ወያነ ዝሃቦም ላንድ ክሩዘራት ጽዒኖም ፈቆዶ ዓዲግራትን መቐለን ሽረ ከይዶም ዝሸጡ ኤርትራውያን ደኣ ክትብልዎም ኢኹም። ኣነ ንዖም እየ ዝሓትት። ኣነ ንተጋሩ ይሓትትን እየ። ሓደ ወተሃደር ኣምሓራይ ዶ ኦሮሞ ዶ ኣብ ኤርትራ ከይዱ ገበን ገይሩ ኢለ ይዛረብን እየ። ነቱ ንዕኡ ዝመርሖ፣ ነቱ ንዕኡ መገዲ ዘርኣዮ፣ ነቱ ንዕኡ ገዛውቲ ኳሓኪሑ ንብረት እንዳማቱ ዘሚቱ ንትግራይን ኢትዮጵያን፣ ነቲ ተን መዳርግቲ ዘይብለን ዘርኢ ኣብ ኤርትራ ዝርከባ ብጋይት ዝበሃላ ከብቲ ኮብኪቡ ናብ መቐለ ዶ ንትግራይ የእትዩ ሸይጡ ዝበልዐ ኤርትራዊ ንዑ እየ ድሓትት ኣነ። እዚ ከዓ መዓልቱ ሓልዩ ከነውፅኦ ኢና። ኣውፂና ኢና ከዓ ነጊርናኩም እኳ ኢና፣ ረሳዕቲ ኮንኩም እምበር። እሶም ዕላማ ነይርዎም ምሳና ክዋግኡ። ዕላማኦም ክገብሩ ፈቲኖም፣ ተዓዊቶም ድዮም ኣይተዓወቱን ካልእ ኣርእስቲ እዩ። ስለዚ እንታይ እየ ክብል ደልየ፣ ንፊውቸሪቲ ንሓስብ ህዝቢ ኢና፣ ሓቂ እየ ብዘይ ቀልዓለም። ንመጻኢ ኢና ንሓስብ ንሕና። ንመጻኢ ስለ ዝሓሰብና ከዓ እዛ ኢትዮጵያ ብኸመይ ትኸይድ ኣላ ረኣይዋ። እምበር ወያነ ባድመ ሒዙ ዶ ዴዳ ሒዙ ኩናት ክንከፍተሉ ኣብ ቀጠፍጠፍ ክነብር እዩ ምርጭኡ ነይሩ። ምትኳስ ስኢንና ኣይኮናን፣ ሰራዊት ስኢንና ኣይኮናን። ግን እንተተዓጊስና ጥራይ ኢና ንስዕሮ ንወያነ። እንተተዓጊስና ጥራይ ኢና ከዓ ንህዝቢ ኤርትራ፣ ኣይ ሚን ህዝቢ ኢትዮጵያ የእሚንና ኣንጻር ወያነ ከም ዝለዓል ንገብር። ጥይት እንተተኩስና ንወያነ መፍተቲ እዩ፣ መናውሒ ዕድሚ እዩ። መናውሒ ዕድመ ከምዚ HIV ኤድስ ዝሓዞም ዝወሃቡ ከኒና ከምኡ ምሃብ ማለት እዩ ንወያነ። እዚ ኣጸቢቑ ስለ ዝፈልጥ መንግስትና ኩሉ እቲ ዝገብሮ ተጻብኦታት ብዓቕሊ ተጸብዩ ወያነ። እቲ ኩሉ ተጻብኦታት ዝገብሮ ኣብ ዓለምን ኣብ ዶባትን ኣብ መሬትና እንዳዘለለ ዝገብሮ ወያነ ናብ ኩናት ክዕድመና፣ ከምቲ ዝገበሮ ናብ ኩናት ክዕድመና እሞ እቲ ድላዩ ክፍጽም ወያነ ዘይሰሓተሮ የለን። ግን ከም መንግስቲ ተጠጊስናዮ፣ ከም መንግስቲ ተዓጊስዎ መንግስትና፣ ከም ህዝቢ ተዓጊሱ ርእሱ ድኒኑ። እንታይ ንምርካብ እዩ? እዛ ሕጂ በጺሕናያ ዘለና መድረኽ ንምርካብ እዩ። ፖለቲካዊ ስርሓት ንምስራሕ እዩ። ዕላማና ኣነጺርና ጸላእቲ ወያነ ንምብዛሕ እዩ። ጸላእቲ ወያነ ኣብዚሕና ድማ እቲ ዘይተርፍ ለውጢ ኣብ ኢትዮጵያ ንምምጻእ እዩ። እዚ ክግበር ጸኒሑ እሞ ተዓዊትና ኢና። ገለገለ ሰባት ኣብዚ እዋን እዚ ፐርሰናል እውን ዝስምዓካ ነገር እኮ ኣሎ። ንምሳሌ ንመን ኢና ንጸርፍ ዘለና ራይ ሓወይ? ሓደ ነገር እኮ ክንፈልጥ ክንኣልና ራይ። ንሕና ሲ ሳላ መግዛእቲ እቲ ናህና ሕብረተሰብ ሲ ተሓዋዊና ተዋሊድና፣ ካብ ዓረብ ተዋሊድና፣ ካብ ኣምሓራ ተዋሊድና፣ ካብ ኣሮሞ ብዙሖም ብዘየገድስ፣ ገሊኦም ሎሚ መንሽሮ ኮይኖም፣ እሾኽ ጻዕዳ እግሪ ኮይኖምና ሽግር ዝፈጥሩና ኣለዉ። ገሊኦም ከኣ ማዕረቲ ኤርትራዊ ሃገርና መሬትና ኢሎም ተሰዊኦም ስቲል ይስውኡ፣ ይጽዕሩ፣ ይሰርሑ፣ ዓዲ ይሕልዉ ከኣ ኣለዉ። ገሊኦም በዲኦም ተጋሩ፣ ገሊኦም በቦኦም ተጋሩ፣ ገሊኦም በቦኦም ኦሮሞ፣ ገሊኦም በዲኦም ኦሮሞ። ብዝኾነ ይኹን መለክዒ እዚ ስለ ዝፈልጥ እዩ መንግስትና ከኣ ረእይዎ ኣብ ዓለም ተገይሩ ዘይፈልጥ ዓሌታውነት ከጥፍእ፣ ኣነነት ከጥፍእ፣ ትምክሕቲ ከጥፍእ መንግስቲ ኤርትራ ናይ ዜግነት መሰል ወዲ 40 ዝሃበ መንግስቲ ኣብ ዓለም የለን። እዚ እንታይ እዩ? ብሉጽነት እዩ። ያ ከድራ ሽም እዩ እኮ፣ ኣነ ሕጂ ብሽም ደረጃ ሰማማዕ ጸገም የብሉን። ከምዚ ንገብር እንድሕር ኮይና ንምንታይ ንጻረፍ እየ ድብል ዘለኹ ከድራ። ስለዚ ንኹሉ ጀነራላይዝ ከይገበርና ነቶም መሪሕነት ወያነ ግን ከድራ ካብቲ ዝበልክዮ ንላዕሊ ክትብልዮም ንጽበየኪ። መረቡን ካልኦትን፣ መረቡን ካልኦትን ካብቲ ዝበልናዮም ነቶም መሪሕነት ክንብሎም ዝግባእ ኮይኑ ይስምዓኒ። ህዝቢ ግን ከም ህዝቢ ጽቡቕ ኣይኮነን እየ ክብል ደልየ። እዚ ሕጂ ኩሉ ግዜ ናተይ መርገጽ ጥራይ ኣይኮነን። ዋላ ኣብ ሓቂ መጺና ንሱ እዩ ኣሕዋት። እዚ ብስልጣን ዘሎ መንግስቲ ሱዳን ኣብ ርእሴና መዓት ገበን እዩ ፈጺሙ። ካብ ግዜ ሰውራ ጀሚርና። ኣልበሺር ሲ መትከሉ ደይፍለጥ ካብ ግዜ ሰውራ ጀሚሩ ስቲል ክሳብ ሕጂ። ትማሊ ደይኮነን ኣልበሺር ምስ መለስ ዜናዊ ተመሻጢሩ ኤርትራ ክትሕነቕ ዝገበረ ናይ ትማሊ ታሪኽ ኣይኮነን እዩ። ሰራዊት ኢትዮጵያ ብመገዲ ሱዳን ኣትዮም ንሳዋ ክሃርሙ መገዲ ዝፈቐደ መን ድዩ? ኣልበሺር ደይኮነን? ግን ንሕና ምስ መንግስቲ፣ ምስ ህዝቢ ሱዳን ዘለና ጸገም፣ ጸገም ኣይኮነን። ጸገም የብልናን ምስ ህዝቢ ሱዳን። ኣብኡ ንነብር ኣህዛብ ኢና። ካብ ሓንቲ ሩባ ማይ ንሰቲ ኣህዛብ ኢና። ትማሊ የመናውያን ኣብ ልዕሊ ኤርትራ ዝፈጸምዎ ናይ ዘለኣለም ገበን ኣሎ። ግደፎ እቲ ናይ ሓኒሽ ገለመለ። ትማሊ ምስ ወያነ ኮይኖም የመናውያን ኣብ ልዕሌና ዝፈጸምዎ ገበን ኣሎ። እታ እንኮ እሶም ደፍሪዋ ብሽኮቲ ከማን ኣብ ወለድ ትበሃል ኣብ የመንሲ ንኤርትራ ከይትኣቱ ከልኪሎማ። የኣኢሳ ምህርቲ ኮይና፣ የኣኢሳ ፕሮዳክሽን ናይ ቀለብ ንህዝቢ ኤርትራ ትቕልብ ኮይናስ፣ እታ ኣብ ወለድ ትበሃል ብሽኮቲ ከማን ከይትኣቱ ብኤርትራስ ከልኪሎማ። ግን መንግስትና እንታይ ይገብር ኣሎ? ንናይ የመን ምርግጋእ፣ ንህዝቢ የመን ምርግጋእ ምስ መን ኮይኑ ይሰርሕ ኣሎ? እምበኣር ብሽኮቲ ዝኸልአካ፣ እታ ዝነኣሰት ዝኸልአካ መንግስቲ ብጥሜት ቀቲሉ፣ ምስ ጸላእትኻ ወጊኑ፣ ከም ዘይትህሉ ዝፈረደካ መንግስትን ህዝብን ካልእ እንዲኻ ደኣ ክትፈድዮ ዝግብኣካ፣ ግን ከምኡ ኣይኮነን። እዚ ንሕና ወትሩ ምስ ህዝቢ ኢትዮጵያ ዘለና ሰላማዊ ዝምድና ክንፈጥሮ ክንክእል ኣለና። ኢትዮጵያውያን ፈትዮም ድዮም ከይፈተው፣ ንሕና ሃገር ከም ዝኾንና፣ ህዝቢ ከም ዝኾንና፣ ታሪኽ ከም ንሰርሕ፣ ብቓልስና ከም ንነብር፣ ሃገር ናህና ከም ዘላትና፣ ኤርትራ ትበሃል ሃገር፣ ሉዓላዊት ሃገር፣ ኤርትራዊ ዝበሃል ዜጋ ከም ዘሎ ተንበርኪኾም ክኣምኑን ክሰግዱን ክቕበሉ ክኽእሉ ኣለዎም። ኣላሽ ክሳብ ዝብሉ ቃልስና ክቕጽል እዩ። ከም ክልተ ሃገር፣ ከም ክልተ ህዝቢ ግቡእ ሪስፔክት ሂቦም ኣብ እንካን ሃባን ተመስረተ ርክብ፣ ዲፕሎማሲ በልዎ፣ ፖለቲካ በልዎ፣ ቁጠባ በልዎ፣ ዋላ ካልእ ኩሉ፣ ነዚ ኣሚኖም ክሳብ ዘይተንበርከኹ እቶም ትምክሕተኛታት ኢትዮጵያውያን፣ እቲ ቃልሲ ቀጻሊ እዩ። ዋላ እዞም ሕጂ ንቕልቦም ዘለና ከም ወያነ፣ ጽባሕ ኩርኩር ኮይኖም ክነኽሱና ክእሉ ኾኑ። እሱ ከይገብሩ ኢልና ግን ንፈርሓሉ ምኽንያት የለን። እዚ ሕጂ መድረኽ ዝጠልበና ዘሎ ቃልሲ ክንፍጽሞ ናይ ግድን እዩ። እዚ ሕጂ ዝጠልበና ዘሎ ኣንጻር ወያነ፣ ወያነ ካብ ስሩ ምሒኻ ምጉሓፍ ዝበሃል ፕሪንስፕል፣ ነዚ ክንትግብር ዋላ ምስ ሰይጣን ክንመሓዞ ኢና። ተመሓዚና ከኣ እታ ንደልያ ወያነ ካብ መንበረ ስልጣን ኣራት ኪሎ ምስ ኣውረድናዮ፣ ምናልባት እዚኣቶም ካብ ወያነ ዝኸፍኡ ካልእ ወያነ ሰይጣን ኮይኖም ክመጹና ክእሉ እዮም። ግን ከምዚ ሰብኣይን ደሊኽን ጭሕምን ጸሊእኽን ዝበሃል፣ ሃገር ደሊኽን ነጻነትን ደሊኽን ክብርታት ደሊኽን ግን ከይወሩና ኢልካ እምበኣር ድላይኩም ግበሩና ኢልካ ትገድፎ ሃገር የለን። እቲ ዝመጽእ ወለዶ ከኣ ንኽብሩ፣ ንነጻነቱ፣ ንሓድነቱ ከኣ ይቃለስ። እንተኾነ ይከውንን ይኸውን። እንተኾነ ኸ ህዝቢ ኢና፣ ሃገር ኢና። ከምቲ ኩሉ ብዓለም ዝምክትን መሰሉ ንኽሕሉ ንኸረጋግፅ ዝገብሮ ንቃለስ። ስለዚ ዋላ እውን ኣብ ቅንጅት ዶ ኣብ ካልእ ዶ ኣብ ግንቦት 7ስ ኣይኣምኖም እየ ድብል ኤርትራዊ ኣነ ሃሳስ እየ ድብሎ ኩሉ ግዜ። ንፅባሕ ዲኻ ደይተኣምኖስ ሎም መዓልቲ እየ ድብል። ንሎም መዓልቲ ተኣምኖ እንተኮይንካ ሎም መዓልቲ ብሓባር ከስርሓካ ዝኽእል እንተኮይኑ እዛ ሎም መዓልቲ ትጠልባ ዘለኻ ዕላማ ብሓንሳብ ሰሪሕካ ትዕወተላ እንተኾንካ ናይ ሎም መዓልቲ ግበር። ናይ ፅባሕ ካልእ ኣርእስቲ እዩ። ናይ ፅባሕ ካልእ መዓልቲ እዩ። ፖለቲክስ ከምኡ እዩ። ፅባሕ ወይ መልኣክ ኮይኑ ክምለስ ይኽእል ወይ ኣብ ዓለም ተራእዩ ዘይፈልጥ ዲያብሎስ ኮይኑ ክመፅእ ይኽእል እዩ። ከከማ መማፅኦ ከዓ ተእንግዶ ማለት እዩ። ስለዚ ንፅባሕ ፈሪሕና ምዞም ናይ ሕጂ መራሕቲ ግንቦት 7 ዶ ኣርበኞች ዶ ደምሒት ዶ ካልኦት ናይ ኢትዮጵያ ተቃወምቲ ሓይልታት እዛ ሕጂ ተስርሓና ዘላ ስትራቴጂ ኣይ በኣ ተዕውተና። እንተኮይና ክንደፍኣላ ኢና፣ ክንዕወት ኢና። ምስ ተዓወትና ከዓ ድሕሪኡ ድመፅእ ምዕባል ስጋዕ ድጎስዕ ከዓ ተላህዮ ማለት እዩ። ብዝኾነ ኮይኑ ግን ኣነ ረኣያ ይሱ እዩ። ኣይትፃረፉ ኣይብለኩምን እየ። ፀርፊ ጥቕሚ የብሉን ጥራይ እየ ድብል ኣነ። ኣይትፃረፉ ክብል ኣይኽእልን እየ። ህዝቢ ትፅረፉ ክብል ኣይክእልን እየ። ግን ፀርፊ ጥቕሚ ይብሉን ኢለ ክዛረብ ናይ ግድን እዩ። ህዝቢ ትግራይ ከዓ ኣይፅረፍን እዩ። ከምቲ ህዝቢ ኤርትራ ክፅረፍ ዘይንደልዮ። ዋላ ኣብዛ ሰዓት እዚኣ ወያነ ወዲቑ ሓደ ተጋዳላይ ናህና ወይ ሓደ ኣባል ሰራዊት ናህና ኣብ ትግራይ ከይዱ ምን ኣነ መወፅ ካብ ገረብ ቀንጢቡ ስኒ ከም ዘይምውፅ እፈልጥ እየ። ዘይናቱ ስለ መዓልቲ ሓንቲ መዓልቲ ተጋግዩ ህዝባዊ ግንባር ወይ መንግስቲ ኤርትራ ንህዝቢ ትግራይ ክፀርፍ ሰሚዐ ይፈልጥን እየ። ንህዝቢ ኢትዮጵያ ብሓፈሻ መንግስቲ ኤርትራ ክወቅስ ወይ ክዛረብ ሰሚዕና ኣይንፈልጥን። ስለዚ ንሕና ብልቢ ነፍቅሮ፣ ብልቢ ንኽተለሉ፣ ብልቢ ኣብ ጎኒ መንግስትናን ህዝብናን ኣለና ንብል እንድሕር ኮይና ፂናዊ ዝኾነ ዲሲፕሊን ናይ ህዝባዊ ግንባር ንፀላኢኻ ኣፍጫማ ናይ ህዝባዊ ግንባር ክንክተል ይግባአና። እዚ ተደይ ጌርና ካብቶም ህዝባዊ ግንባር ዝኽተሎም ትማሊ ኣሽሓት ኣሽሓት ምሩኻት እዮም ድሎ ከይትዕሎ ኢሎም ተጋደልትና ዘውድቁልና ኣርካናትና ኣብ ሳሕል ኣብ ባርካ ኣብ ዝተፈላለየ መሬት ናይ ኤርትራ ድዝሕዝሕዎም ነበሩ ሰራዊት ናይ ደርጊ። ማሪኹ ግን እታ ዘላቶ ኣብሊዑ ምሂሩ ኣንቂሑ ወዲቡ ከዓ የፋንዎም ነይሩ። ክርሽኖም መን ክልክሎ ድዩ? ገለርያ ጋሃሲ ገይሩ እኮ ኣቲኹም ኣብኡ ክርሽኖም ይኽእል እዩ። ናይ ገብሮኒ ፖሊሲ እሱ ይኮነን ባህሊ እሞ፣ ኣነ ግን ምርጫ ናይ ውልቀ ሰብ እዩ። ናትካ ናይ ውልቅኻ ምርጫ እዩ። ናይ ሕልና ጉዳይ እዩ። ክመጽእ እዩ። ብዙሑ መጠኑ ብዘየገድስ ትገባር ክመጽእ እዩ። ንሕና ክንቅበል ከዓ ናይ ግድን እዩ። ህዝቢ ኢና ተቐቢልና መዕቆቢ ክንህቦም በቲ ውድብ ሕብረት ሃገራት ዝፈረምናዮ ውዕል ክንቅየድ ናይ ግድን እዩ። መዓስከራት ክንተክል፣ ቴንዳታት ክንገብር፣ ማይ ክንቅርበሎም፣ ኣጆኹም ክንብሎም ናይ ግድን እዩ። ዘለና ዓቕሚ ዝፈቕዶ ሕክምናዊ ረድኤት ክንገብር ናይ ግድን እዩ። ክመፁና እዮም እኮ። ብኸምዚ ወያነ ኣብ ኢትዮጵያ ዝነደቆ ኣብ ኢትዮጵያ ዝሰርሖ ግዕዘይ ስራሕ ህዝቢ ትግራይ ሎሚ እንታይ ግፍዕ ወርዶ ኣሎ ንርኢ ኣለና። ድሮ ምልክት የርእየና ኣሎ። ኣብ ጎንደር ኣብ ልዕሊ ተጋሩ ዝውነን ንብረት፣ ኣብ ልዕሊ ተጋሩ ዝውነን መካይንን፣ ድኳናትን ኣብያተ መስተን ኣብያተ ብልዕን ሆቴላትን ብቐሊሉ ኣብ ርእሲኡ እተፈጸመ ንሪኦ ኣለና። ጽባሕ ናበይ ከም ዝወርድ ንርኢ ኣለና። ብምሉኡ ንምሉእ ህዝቢ ኢትዮጵያ ዝንገሮ ዘሎ ጎስጓሳት ካብቶም ተቃወምቲ ናይ ኢትዮጵያ ንሰምዖ ኣለና። ኣሽንኳይ ዶ ንብረት ትግራዋይ፣ ኣሽንኳይ ዶ ትግራዋይ፣ ትግራዋይ ሃመማ እንተረኺብኩም ከይትምርሑ ብፍሊት ጌርኩም ወድእዎም ይብሉ ኣለዉ። እዚ ጎስጓስ እዚ ንሪኦ ኣለና፣ ብተግባር ከኣ ኣብ ባይታ ንርኢ ኣሎ። ወያነ ቀትል ኣሎ፣ እሶም ክቐትሉ እዮም። ወያነ ቀትል ኣሎ፣ እሶም ክቐትሉ እዮም። እቲ ናይ ምቅታል ታሪኽ እንዳኸረረ ምስ መጸ፣ እቲ ኣደራዕን ግፍዕን ኣብ ልዕሊ ህዝቢ ትግራይ እዩ። ህዝቢ ትግራይ ከኣ ነብሱ ከድሕን እንኮ መህደሚት መስለኺት ደላቶ ኤርትራ ጥራይ እያ። ካልእ የለን። ስለዚ እቲ ብቐዳማይ ኣነ ዝበልክዎ፣ ክሃድሙ እንተኾይኖምስ ናባና እዮም ዝሃድሙ ዝበልኩኹም ሓቂ እዩ። ሓቂ እዩ። ካልእ መህደሚ የብሎምን እኮ። ካልእ ናበይ ክሃድሙ ይኽእሉ? So, mic free. Thank you. እዚ ርእይቶይ እዩ። Anyway፣ ከይትጸልኡኒ ከኣ እቶም ካልኦት። ኲናት ደይኮነስ፣ ተራ ዕግርግር ምሽ ኣለካ። ናይ ከተማ ፋይቶት ሸፋቱ፣ እዞም ናይ ከተማ ሰረቕቲ ዝገብርዎ ገበናት ከማን ክትከላኸል ኣይትኽእልን ኢኻ። ሽምኳይ፣ ምስ ሓንቲ ሃገር ኲናት ክትገብር። ስለዚ ወያነ ኣብ እቲ ናይ መጨረሻ ደረጃ ዘይምርግጋእ በጺሑ ኣሎ። ስለዚ፣ ኲናት ክገብር ኤርትራ ከም መላገጺ እዩ። ምናልባት መናወራ ፕሮፓጋንዳ ኣብ ዜናታት ኤርትራ ከምዚ ገይራቶ ክንቀጽዓ ኢና ገለመለ፣ እዚ ልሙድ እዩ ክንብል ኢና። ዋላ ኣብቲ ምርግጋእ ከሎ ግዜ እውን ድብሎ ስለ ዝኾነ ሽዑ ዘይከኣለ ሕጂ ክገብር ኣይክእልን ብጣዕሚ። እንታይሲ እቲ ወግዓዊ ኩነታት ናይ ኢትዮጵያ እንተሪኢኻዮ እቲ መድረኽ ናይ ብሓቂ ኣብ ሕማቕ ኩነታት ኣሎ። ወያነ ሓይልታቱ እናቆራረጸ ሕጂ ሓንሳብ ናብ ጎጃም፣ ሓንሳእ ናብ ኦሮሞ፣ ሓንሳእ ናብ ገለ፣ ናብ ገለ፣ ናብ ደዋቕዖም ቦታ ጠፊእዎ ኣሎ። እቲ ዶባት ናይ ኤርትራ ድማ፣ ሰራዊት ካብኡ እንዳንሰሓበ ከማን ናብ ውሽጢ ሃገር ከእቱ መደባት ኣሎ። በቲ እውን ናይ ኤርትራ ጉዳይ የፍርሖ ኣሎ። So ኣብ ከምኡ ዓይነት ኩነታት ሲ፣ ክገብር ዝኽእል ኣይመስለንን። ኣብኡስ ኣይንሰከፍ እየ ክብል ኣነ። So፣ ማይክ ፍሪ የቐንየለይ። ኣብ ሪጋ ኣይነበርኩን፣ በዓላ እታ ማይክ ሌሊት እዩ። ብኣከድራ ብዘይ ቀልዓለም ንማሌሊት ክንጸርፈሉን ከነዋርዱን ታሕትን ላዕልን ከነብሎም ብዙሕ ነገራት ኣለና። ነቲ ህዝቢ ንግደፎ። ንሕና ኣይንፈርድን ኢና ሕጂ። እቲ ፍርዲ ብ ቅድሜና ትርእይዎ ኣለኹም፣ እቲ መድረኽ ትርእይዎ ኣለኹም፣ እቲ ዓዲ ትርእይዎ ኣለኹም፣ እቲ ሃገር ኣበይ ይወድቕ ኣሎ ትርእይዎ ኣለኹም፣ ወያነ እንታይ ልቑሙጽ ኣሎ ትርእይዎ ኣለኹም፣ ወግሐ ጸብሐ ዘውጽኦ መግለጽታት ነንሕድሕዱ እተዋቕዐ ትርእይዎ ኣለኹም። ጥቂት ውሑዳት ሻዕብያ ዝለኣኾም ስቲል ሕጂ እውን ወያነ ኣብ ዘይከውን ሸንኮለል ኣትዩ ኣሎ። እቲ ሕቶ ክሽፈን ዝኽእል ሕቶ ኣይኮነን። ወያነ ዕምሩ ወዲኡ እዩ። ማሌሊት ዕምሩ ወዲኡ እዩ። ስለዚ ነዚ ዕምሩ ዝወደአ ትንፋስ ከይሰኩዕ፣ ከይሕከም፣ ቁስሉ ከይሐዊ፣ ከይሕክል፣ ሸፊቱ ከኣ ካልእ ከይገብር ገጥ ኣቢልና ንሕና እታ ናይ መጨረሻ መካነ መቓብር ናይ ወያነ የዕሚቑና ክንቀብሮ ክንክእል ኣለና። ድሕሪኡ እፎይታና ኣረጋጊጽና፣ ጉዳይ ልምዓትና ጌርና፣ ዘቤታዊ ስራሕና ጌርና፣ ሃገርና ናብቲ ዝድለ ጠርዚ ናይ ምዕባለ ክነብጽሓ እዚ ክንገብር። ሰቲት ከመይ ኣለኻ? ክንገብር ክንክእል ኣለና። ስለዚ፣ thank you ኩልኹም። ንውጻእ በሃላይ እየ ካብኡ። ኣየድልየናን እዩ ጸርፊ። ከድሪ ሓጂ ምሳይ ብብሕቲ እንተተዕልልሲ ዝበልክዮ ካብኡ ኣኽፊኤ እየ ዝዛረበኪ። ካብኡ ኣኽፊኤ እቲ ዝበልክዮ፣ ዋላ መረብ ዝበልክዮ፣ ዋላ ካልእ። ግን ጽቡቕ ኣይኮነን። ንህዝቢ ምጽራፍ ትርጉም የብሉን። ህዝቢ እውን ክጽረፍ የብሉን። ናይ ብሓቂ፣ ብሓቂ እንተመጺና ህዝቢ ኣይጽረፍን እዩ። ኩሉ ህዝቢ ትግራይ ገበነኛ እዩ ንብሎ ኢና። መዓት ገበነኛታት ኣለዉ። ኦኬ። መዓት ተሓተትቲ ኣለዉ። ኦኬ። መዓት ምስኦም ኮይኖም ዘጣቕዑ፣ ምስ ሰራዊት ወሪዶም ንብረት ኤርትራውያን ዝዘመቱ ኣለዉ። ኦኬ። ኣነ ዶ ክሓተኩም፣ ንምንታይ ተጋሩ ተጋሩ ትብሉ? ተጋሩስ ዕላማ ነይርዎም፣ ከፍርሱና፣ ከዳኽሙና፣ ኣላሽ ከብሉና፣ ክውሕጡና፣ ናጽነት ዕላማ ነይርዎም ምሳና ክዋግኡ። ዕላማኦም ክገብሩ ፈቲኖም፣ ተዓዊቶም ድዮም ኣይተዓወቱን ካልእ ኣርእስቲ እዩ። ስለዚ እንታይ እየ ክብል ደልየ፣ ንፊውቸሪቲ ንሓስብ ህዝቢ ኢና፣ ሓቂ እየ ብዘይ ቀልዓለም። ንመጻኢ ኢና ንሓስብ ንሕና። ንመጻኢ ስለ ዝሓሰብና ከኣ እዛ ኢትዮጵያ ብኸመይ ትኸይድ ኣላ ረኣይዋ። እምበር ወያነ ባድመ ሒዙ ዶ ዴዳ ሒዙ ኲናት ክንከፍተሉ ኣብ ቀጠፍጠፍ ክነብር እዩ ምርጭኡ ነይሩ። ምትኳስ ስኢንና ኣይኮናን፣ ሰራዊት ስኢንና ኣይኮናን። ግን እንተተዓጊስና ጥራይ ኢና ንስዕሮ ንወያነ። እንተተዓጊስና ጥራይ ኢና ከኣ ንህዝቢ ኤርትራ፣ I mean ህዝቢ ኢትዮጵያ የእሚንና ኣንጻር ወያነ ከም ዝለዓል ንገብር። ጥይት እንተተኩስና ንወያነ መፍተቲ እዩ፣ መናውሒ ዕድሚ እዩ፣ መናውሒ ዕድመ ከምዚ HIV ኤድስ ዝሓዞም ዝወሃቡ ከኒና ከምኡ ምሃብ ማለት እዩ ንወያነ። እዚ ኣጸቢቑ ስለ ዝፈልጥ መንግስትና ኩሉ እቲ ዝገብሮ ተጻብኦታት ብዓቕሊ ተጸብዩ ወያነ። እቲ ኩሉ ተጻብኦታት ዝገብሮ ኣብ ዓለምን ኣብ ዶባትን ኣብ መሬትና እንዳዘለለ ዝገብሮ ወያነ ናብ ኩናት ክዕድመና፣ ከምቲ ዝገበሮ ናብ ኩናት ክዕድመና እሞ እቲ ድላዩ ክፍጽም ወያነ ዘይሰሓተሮ የለን። ግን ከም መንግስቲ ተጠጊስናዮ፣ ከም መንግስቲ ተዓጊስዎ መንግስትና፣ ከም ህዝቢ ተዓጊሱ ርእሱ ድኒኑ። እንታይ ንምርካብ እዩ? እዛ ሕጂ በጺሕናያ ዘለና መድረኽ ንምርካብ እዩ። ፖለቲካዊ ስርሓት ንምስራሕ እዩ። ዕላማና ኣነጺርና ጸላእቲ ወያነ ንምብዛሕ እዩ። ጸላእቲ ወያነ ኣብዚሕና ድማ እቲ ዘይተርፍ ለውጢ ኣብ ኢትዮጵያ ንምምጻእ እዩ። እዚ ክግበር ጸኒሑ እሞ ተዓዊትና ኢና። ገለገለ ሰባት ኣብዚ እዋን እዚ ፐርሰናል እውን ዝስምዓካ ነገር እኮ ኣሎ። ንምሳሌ ንመን ኢና ንጸርፍ ዘለና ራይ ሓወይ? ሓደ ነገር እኮ ክንፈልጥ ክናልና ራይ። ንሕና ሲ ሳላ መግዛእቲ እቲ ናህና ሕብረተሰብ ሲ ተሓዋዊ ተዋሊድና፣ ካብ ዓረብ ተዋሊድና፣ ካብ ኣምሓራ ተዋሊድና፣ ካብ ኣሮሞ ብዙሖም ብዘየገድስ ገሊኦም ሎሚ መንሽሮ ኮይኖም ናጽነትና ነበረያ ነበረ ክገብርዎ ብዕላማ እዮም ተበጊሶም። ዋ፣ እቶም ኤርትራውያን ደድሕሪኦም ከይዶም መሬት እንዳመርሑ፣ ጎዳጉዲ ስውኣት ቁሒቶም፣ ዓስከሬን ሰማእታት ኣብ ጽርግያ ዝበተኑ፣ ፈቐዶ ገዛውቲ እንዳ ሻዕብያ እዚ እዩ፣ እንዳ ሻዕብያ እዚ ይኮነ እንዳበሉ፣ ኣረጊት ዓራት ከይተረፈ ወያነ ዝሃቦም ላንድ ክሩዘራት ጽዒኖም ፈቐዶ ዓዲግራትን መቐለን ሽረ ከይዶም ዝሸጡ ኤርትራውያን ደኣ ክትብልዎም ኢኹም። ኣነ ንዖም እየ ዝሓትት። ኣነ ንተጋሩ ይሓትትን እየ። ሓደ ወተሃደር ኣምሓራይ ዶ ኦሮሞ ዶ ኣብ ኤርትራ ከይዱ ገበን ገይሩ ኢለ ይዛረብን እየ። ነቲ ንዕኡ ድመርሖ፣ ነቲ ንዕኡ መገዲ ዘርኣዮ፣ ነቲ ንዕኡ ገዛውቲ ኳሓኪሑ ንብረት እንዳማቱ ዘሚቱ ንትግራይን ንኢትዮጵያን፣ ነቲ ተን መዳርግቲ ዘይብለን ዘርኢ ኣብ ኤርትራ ዝርከባ ብጋይት ዝበሃላ ከብቲ ኮብኪቡ ናብ መቐለ ዶ ንትግራይ የእትዩ ሸይጡ ዝበልዐ ኤርትራዊ ንዑ እየ ድሓትት ኣነ። እዚ ኸዓ መዓልቱ ሓልዩ ከነውፅኦ ኢና። ኣውፂእና ኢና ኸዓ ነጊርናኩም እኳ ኢና፣ ረሳዕቲ ኮንኩም እምበር።